ምንም ዓይነት ቃንዛ ይስምዐኩም እንተዘይኸውን። ሓሲብኩሞ ትፈልጡ ዶ? ካራ ተሓሪድኩም፣ ትኩስ ማይ ፈሲስኩም፣ ዋላ ጥይት ተወቒዕኩም። እዚ ማንም ሰብ ተመንዩ ዘይረኽቦ ፍሉይ ኣስማት ክመስል ይኽእል እዩ። ንኔተን ግን ከቢድ ከልዕሎ ዘይኽእል መርገም። ምኽንያቱ ሓደ መዓልቲ ኣብቲ ዝሰርሐሉ ባንኪ ዘረፍቲ ናብቲ ውሽጢ ኣትዮም ነታ ዝፈትያ ቆልዓ ሒዞምዋ ይኸዱ። ንዓኣ ንኸድሕን ኩሉ ነገሩ ይስውእ። ኣብ መጠረሻ ግን ዘይተጸበዮ ሰብ ይጠልሞ። መን ይመስለኩም? ኣብ ናይ ሎማዓንቲ ፊልምና ክንሪኦ ኢና። ክሳብ መወዳእታ ሰናይ ጻንሒት። ፊልምና ዝጅምር ኣብ ሳንዲያጎ ኣብ ሓደ ባንኪ ዝሰርሕ ኔተን እናርኣየና እዩ። ኔተን ካብ ቁልዕነቱ ጀሚሩ ምንም ዓይነት ኣካላዊ ቃንዛ ንኸይስምዖ ዝገብር ተፈጥሮ ኣለዎ። ሓደ መዓልቲ እውን ኣብቲ ዝሰርሐሉ ባንክ ምስ መሳርሕቱ ደው ኢሉ ሓላፊኡ ብዛዕባ ሓድሽ ዓመት እናተዛረበ እናሰምዐ ይጸንሕ። ኣብታ ሰዓት ንሳ እውን ከም ኔተን ኣብቲ ባንክ እትሰርሕ ሼሪ ትመጽእ። ኔተን ንሼሪ ብጣዕሚ እዩ ዘፍቅራ፣ ግን ስምዒቱ ንኽገልጸላ ድፍረት ረኺቡ ኣይፈልጥን። ቀትሪ ኔተን ኣብ ቢሮኡ እንከሎ ኤርል ዝተባህለ ሓደ ዓብዪ ሰብኣይ ይመጽእ እሞ ልቓሕ ንኽወሃቦ ይሓትት። ኔተን ግን እቲ ባንክ ዝደልዮም መስፈርትታት ኤርል ዘየማልአ ስለ ዝነበረ እቲ ልቓሕ ክህቦ ኣይከኣለን። ከምኡ ኢሉ እንከሎ ግን ኔተን ንኤርል ክሕግዞ ስለ ዝደለየ እቲ ልቓሕ ንኽወስድ ይፈቕደሉ። ኤርል እውን ኔተን ዝገበረሉ ነገር ተረዲእዎ ኣመስጊንዎ ይኸይድ። እቲ ቀትሪ ንሱ ኔተን ቡና እናቐድሐ እንከሎ ሼሪ ብድሕሪቱ መጺኣ ተደንግጾ እሞ እቲ ትኩስ ቡና ናብ ኢዱ ይፈሶ። ብሰንኪ እቲ ትኩስ ቡና ኢዱ ተቓጺላ እያ ነይራ፣ ግን ተፈጥሮኡ ምንም ዓይነት ቃንዛ ክስምዖ ስለ ዘይገብር ምንም ኣይሐሞን። ሼሪ እዚ ክትርኢ እንከላ ተደናጊጻ ሕክምና ንክኸይድ ትነግሮ። ኔተን ግን ርግዕ ኢሉ ችግር ከም ዘይብሉን ምንም ከም ዘይኮነን ነጊርዋ ናብ ቢሮኡ ይምለስ። ኣብኡ ኮፍ ኢሉ ነታ ዝተቓጸለት ኢዱ መድሓኒት እናገበረላ እንከሎ ሼሪ ትመጽእ እሞ ይቅርታ ትሓቶ። ክትክሕሶ ስለ ዝደለየት እውን እቲ ምሸት ንሱ ብሓደ ድራር ክበልዑ ይኽእሉ ተኾይኖም ትሓቶ። ኔተን ግን እዛ ዕለት እዚኣ ዕድመ ልክዑ ዝምነያ ዋላ ተነበረት ብጣዕሚ ሓፋር ስለ ዝነበረ ኣመኻንዩ ክኸይድ ከም ዘይኽእል ይነግራ። ሼሪ ሕራይ ኢላቶ ካብቲ ቢሮ ምስ ወጸት ኔተን ናይ ኤርልን ናይ ሰበይቱን ፎቶ ይርኢ። ህይወቱ ክሳብ መዓዝ በይኑ ከሕልፋ ከም ዝኽእልን ሼሪ ኣብ ህይወቱ ከም ተድልዮን ቀስ ኢሉ ይርድኦ። እናጎየየ እውን ካብ ቢሮኡ ይወጽእ እሞ ንሼሪ ኣርኪቡ ምሸት እቲ ድራር ብሓደ ክበልዑ ከም ዝኽእሉ ይነግራ። እቲ ዝቕጽል መዓልቲ ሼሪና ኔተን ኣብ ሓደ ሬስቶራንት ይራኸቡ እሞ ብጣዕሚ ጽቡቕ ግዜ የሕልፉ። እናበልዑ እንከለዉ እውን ሼሪ ናይቲ ሬስቶራንት ፍሉጥ ሳንድዊች ንኽጥዕሞ ንኔተን ትነግሮ። ኔተን እውን ጥዑማት ምግብታት ክበልዕ ከም ዘይክእል ነጊሩ ብዛዕባ ፍሉይ ተፈጥሮኡ ንሼሪ የረድኣ። ጥዑማት ምግቢ እንድሕር ደኣ በሊዐ እንከይተረድአንን እንከይተሰምዐኒ መልሓሰይ ነኺሰ ክቆርጻ ይኽእል እየ። ከምኡ ስለ ዝኾነ እውን ብዙሕ ጣዕሚ ዘይብሎም ምግብታት እየ ዝፈቱ ኢሉ ንሼሪ ይነግራ። ሼሪ እዚ ክትሰምዕ እንከላ ብጣዕሚ ትግረም። እዚ ግን ሕማቕ ተፈጥሮ ኣይኮነን፣ ንስኻ እኮ ማዕረ ሱፐርማን እዩ ሓይሊ እኒኤካ ኢላ እቲ ሳንድዊች ንኽምኩሮ ተበረታትዖ። ኔተን እውን ፍቓደኛ ኮይኑ ይጥዕሞ እሞ ብምጥዓሙ ብጣዕሚ ይሕጎስ። ምኽንያቱ ከምኣ ዝበለት ምቅርቲ ምግቢ ጥዒምዎ ኣይፈልጥን። እቲ ምሸት ንሱ ራስኮ ምስ ዝበሃል ዓርኩ ብኦንላይን ጌም እናተጫወቱ እንከለዉ ብዛዕባ ምስ ሼሪ ዘሕለፎ ምሸት ይነግሮ። ኔተንን ራስኮን ብኣካል ተራኺቦም ኣይፈልጡን። ምሸት ምሸት ብሓደ ጌም እናተጫወቱ ስለ ዘምሽዩ ግን ንኔተን ሓደን ዝፈትዮን ዓርኩ እዩ ነይሩ። ኔተን ንራስኮ ብዛዕባ ብዙሕ ነገር ምስ ነገሮ ዝበለጸ ንኽፈልጣ ንኽቐርባ ይነግሮ። ናይ ራስኮ ምኽሪ ተቐቢሉ እውን ኔተን ንሼሪ ክረክብ ናብ ሓደ ሬስቶራንት ይኸይድ። ሼሪ ንኔተን ምስ ረኣየቶ ብጣዕሚ ሕጉስቲ ትኸውን። ኔተን እውን ሼሪ ዝሰኣለቶም ብጣዕሚ ስምዒታውን ስእልታት ኣብቲ መንደቕ ንኽሸጡ ከም ዝደርደረቶም ይርኢ። ኣብቲ ሬስቶራንት ኮፍ ኢሎም ብዛዕባኦም ብዙሕ ይዛረቡ እሞ ሼሪ ብዛዕባ ኣተዓባብያኣን ስድራኣን ንኔተን ብዙሕ ነገር ትነግሮ። እናተዛረቡ እንከለዉ ግን ሓደ ንኔተን መማህርቱ ዝነበረ ወዲ ይመጽእ እሞ ቃንዛ ዘይስምዖ ወዲ ኢሉ ብቦክስ ይወቕዖ። ምኽንያቱ ምንም ከም ዘይሕሞ ይፈልጥ እዩ። እቲ ዓርኩ ብተደጋጋሚ ዋላ እናተጻረፎ ኔተን ሓንቲ ቃል ከይተዛረበ ሱቕ ይብል። እቲ ዓርኮም ሓዲግዎ ምስ ከደ እውን ኣብ ትምህርቲ ቃንዛ ከም ዘይስምዖ ስለ ዝፈለጡ ብዙሓት ቆልዑት ብተደጋጋሚ የውቕዕዎ ከም ዝነበሩ ንሼሪ ይነግራ። ኔተን ሽቓቕ በጺሑ ክምለስ እንከሎ እቲ መማህርቱ ነበረ ምስ ሼሪ እናተዛረበ ይጸንሖ። ኔተን ተመሊሱ ብሓደ ክሪኦም እንከሎ ብጣዕሚ ይናደድ። ሼሪ እዚ ምስ ረኣየት እውን ነቲ መማህርቱ ዘይክእሎ መስተ ትህቦ እሞ ሓዲግዎም ይኸይድ። ኔተን እውን ብተግባራ ብጣዕሚ ተገሪሙ እናሰሓቑ ብሓደ ካብቲ ሬስቶራንት ይወጹ። ድሕሪኡ ኔተን ንሼሪ ሒዝዋ ንገዝኡ ይኸይድ እሞ ብዙሓት መጻሕፍቲ ተደርዲሮም ብምርኣያ ብጣዕሚ ትግረም። እንታይ ክኾኑ ከም ዝኣከቦም ክትሓቶ እንከላ ኔተን ብጣዕሚ ሓፋር ስለ ዝነበረ ምስ ሰባት ንኸይራኸብ ኣብ ገዝኡ እዩ ዝውዕል ነይሩ። ክድብር እንከሎ እውን መጻሕፍቲ ምንባብ ይጅምር እሞ ብዙሕ ግዜ ስለ ዝነበሮ ብዙሓት መጻሕፍቲ ኣኪቡ። ከምዚ ኢሎም እውን ኔተን እና ሼሪ ዝበለጸ ይቀራረቡ እሞ እቲ ለይቲ ብሓደ የሕልፍዎ። እቲ ዝቕጽል ንግሆ ኔተን ስምዒቱን ህይወቱን ከካፍላ ዝኽእል ናይ ህይወት ጽምዲ ስለ ዝነበረቶ ብጣዕሚ ይሕጎስ። ንስራሕ ክኸይድ እንከሎ እውን ብሰንኪ እቲ ዝሓለፈ መዓልቲ ኣብ ጽቡቕ ስምዒት እዩ ነይሩ። ግን ሃንደበት ሰለስተ ናይ ሳንታ ክሎዝ ክዳን ዝተኸደኑ ባንክ ዘረፍቲ ናብ ውሽጢ ይኣትዩ። ንላዕሊ ጥይት እናተኮሱ ንኹሉ ሰብ የፍርሕዎ እሞ ኣብ መሬት ንኽድቅስ ይነግርዎ። ኔተን፣ ሼሪ፣ ካልኦት እቶም ባንክ ሰራሕተኛታትን ብጣዕሚ እዮም ፈሪሖም። ጸኒሖም እቶም ባንክ ዘረፍቲ ነቲ ማናጀር የልዕልዎ እሞ እቲ ካዝና ከፊቱ ኩሉ ቅርሺ ንኽህቦም ይእዝዝዎ። እቲ ማናጀር ከም ዘይኸፍተሎም ክነግሮም እንከሎ ግን ይቕልዱ ከም ዘየለዉ ንምርኣይ ተኪሶም ይወቕዕዎ እሞ እንከይደንጎየ ይመውት። ድሕሪኡ ኔተን ስለ ዝኾነ ናይቲ ማናጀር ሓጋዚ እታ ካዝና ንኽኸፍታ ኣልዒሎም የፈራርሕዎ። እቲ ኮድ ንኽነግሮም ደጋጊሞም ዋላ ይቐጥቅጥዎ፣ ምንም ቃንዛ ስለ ዘይስምዖ እቲ ኮድ ንኽህቦም ገና ኣይተዳለየን። እቶም ዘረፍቲ ንሼሪ ኣልዒሎም ክወቕዕዋ ምስ ጀመሩ ግን እቲ ካዝና ዘይክኸፍተሎም ካሊእ መማረጺ ኣይነበሮን። እቶም ዘረፍቲ እውን ናብ ውሽጢ ኣትዮም ናብ ዓሸንኦም ምምላእ ይጅምሩ። ኣብቲ ኣፍ ደገ ብዙሓት ፖላዊስ መጺኦም ስለ ዝነበሩ እቶም ዘረፍቲ እቲ ቅርሺ ሒዞም እንትወጹ ንሼሪ ይሕዝዋ እሞ ከም መከላኸሊቶም ይወስድዋ። እቶም ፖላዊስ ንሼሪ ንኸይወቕዑ ናብቶም ገበነኛታት ኣይተኮሱን። እቶም ሰረቕቲ ግን እሳ ከም ዕድል ተጠቒሞም ነቶም ፖላዊስ ተኩሶም ይወቕዕዎ እሞ ናብ መኪንኦም ንሼሪ ሒዞማ ይስቀሉ። ኔተን ካብ ድቃሱ ክነቅሕ እንከሎ እቶም ሰረቕቲ ንሼሪ ኣብ መኪንኦም ሰሪቖማ እንትኸዱን እቶም ፖላዊስ ተወቒዖም ኣብ መሬት ደቂሶምን ይርኢ። ኔተን ንሼሪ ከድሕን ስለ ዝደለየ እናጎየየ ወዲቓ ዝነበረት ናይ ፖሊስ ሽጉጥ ኣልዒሉ ናብ ናይ ፖሊስ መኪና ይኣቱ እሞ ደድሕሪኦም ምኻድ ይጅምር። እቶም ሰረቕቲ ኔተን ከም ዝከታተሎምሎም ምስ ፈለጡ ፈሪሖም ንኽቐትልዎ ብድሕሪት ይትኩስሉ። ግን ኔተን ሃሊኹ ይከታተሎም ስለ ዝነበረ ፈተነኦም ከይተሳኽዐሎም ይቐሪ። እቶም ሰረቕቲ ኣብ ክልተ ዝተፈላለያ መኻይን ስለ ዝነበሩ ናብ ክልተ ገጽ ይብተኑ። ኔተን እውን ሓንቲ መኪና ንኽስዕብ ይግደድ። ድሕሪ ዝተወሰነ ርሕቀት ተራፊክ ተጨናኒቑ ስለ ዝነበረ ናይቶም ዘረፍቲ መኪና ጠጠው ክትብል ትግደድ። ሽዑ እውን ኣብታ መኪና ዝነበረ ዘራፊ ቤን ካብታ መኪና ወጺኡ ተናዲዱ ነቶም ሰባት እናተጻረፈ ይኸይድ። ብዙሕ ከይረሓቐ ግን ኔተን የርክቦ እሞ ሼሪ ናበይ ከም ዝወሰድዋ ይሓቶ። ኔተን ፖሊስ ከም ዘይኮነ ምስ ፈለጠ ግን ቤን ቀልጢፉ ከይዱ የጥቅዖ እሞ እታ ሽጉጥ ክምንጥሎ ይሞክር። ኔተን ግን ምንም ቃንዛ ስለ ዘይተሰምዖ ብተኸታታሊ ንቤን ይስዕቦ። እናተጓየዩ እውን ኣብ ሓደ ሬስቶራንት ኣትዮም ምባኣሶም ይቕጽሉ። ኣብ መንጎ እቲ ባእሶም ኔተን ብኸቢዱ እዩ ዝጉዳእ። ግን ቃንዛ ስለ ዘይተሰምዖ ጥራይ እቲ ቃልሲ ይቕጽል። ግን ሃንደበት ኔተን ነብሱ ክከላኸል ዝሓሰቦ ንቤን ይቐትሎ። ብተግባሩ እውን ብጣዕሚ ይድንግጽ። ሽዑ እውን ሞባይሉ ኣውጺኡ ናይ ቤን ውቃጦ ፎቶ የልዕላ እሞ ናብ ራስኮ ዓርኩ ይድውል። ናይታ ውቃጦ ፎቶ እውን ይሰደሉ እሞ ብዛዕባ ዝረኸብካዮ ሓበሬታ ቀልጢፍካ ንገረኒ ይብሎ። መጀመርያ ራስኮ ኣብ ናይ ፖላዊስ ስራሕ ክኣቲ ስለ ዘይደለየ ፍቓደኛ ኣይነበረን። ግን ኔተን ደጋጊሙ ምስ ለመኖ ራስኮ ፍቓደኛ ይኸውን። በቲ ወገን ኣብቲ ባንኪ እቶም ፖላዊስ ነቶም ዝተረፉ ሰባት እናመርመርዎም ይጸንሑ። ነቶም ገበነኛታት ንምሓዝ እውን ኩሉ ዘድልዮም ሓበሬታ ይእክቡ። እቲ ምስሊ ክቕየር እንከሎ ናብቲ ቀትሪ ልቓሕ ዝሓተቶ ኤርል ከም ዝኸደ ንርኢ። ኤርል ንኔተን ከምኡ ኢሉ ክሪኦ እንከሎ ብጣዕሚ እዩ ደንጊጹ ነይሩ። ኔተን እውን ካራ ኣልዒሉ እታ ኣብ ኢዱ ነበረት ጥይት ብቐሊሉ እንተውጽኣ ምስ ረኣየ ኤርል ብኩነታቱ ብጣዕሚ ይግረም። ንኔተን ስለ ዘይተሰምዖ ታራ ነገር እዩ ነይሩ። ኤርል ግን እዚ ብምርኣዩ ልዕሊ መጠን ይርበሽ። ቅድሚ ምኻዱ እውን ከም ምስጋና ንኤርል ካብቶም ሰረቕቲ ዝወሰዶ ቅርሺ ሂብዎ ይወጽእ። በቲ ወገን እቶም ፖላዊስ ናብቲ ሬስቶራንት ክመጹ እንከለዉ ቤን ሞይቱ ስለ ዝጸንሖም ብጣዕሚ ይግረሙ። ግን ሕጂ እውን እቶም ዝተረፉ ሰረቕቲ ኣበይ ኣለውን ኔተን ንምንታይ ኣብዚ ጉዳይ ኢዱ ከም ዘእተየን ምንም ኣይፈልጡን። እታ ኣንስተይቲ ፖሊስ ንኔተን ትድውለሉ እሞ ብዛዕባ እቲ ዝተሰረቐ ቅርሺ ትሓቶ። ኔተን ግን ናብቲ ጉዳይ ዝኣተየ ንሼሪ ከድሕን ኢሉ እምበር ነቲ ቅርሺ ኢሉ ከም ዘይኮነ የረድኣ። እቶም ጠለፍቲ ንግዳያቶም ኣብ ውሽጢ 3 ሰዓት ከም ዝቐትሉ ስለ ዝፈልጥ ንሼሪ ቀልጢፉ ንኸድሕና እዩ እዚ ኩሉ ዝገብር ኣሎ። እታ ፖሊስ እውን ኔተን ቀታልን ሰራቕን ዘይኮነ ፍቕረኝኡ ንምድሓን ኩሉ ነገር ዝገብር ኣሎ ወዲ ምዃኑ ይርድኣ። በቲ ወገን ሓው ንቤን ናብቲ ዝተቋጸርዎ ቦታ ቀልጢፉ ስለ ዘይመጸ ብጣዕሚ ተጨኒቑ ንሪኦ። ዓርኩ ሳይመን እውን ኣጆኻ ቤን እንታይ ከይኸውን ኢኻ ኣይስክሪም የበሊዕ ዝህሊ ኢሉ እናቐለደ ከረጋግዖ ይምኩር። ኣብቲ ሰዓት ንሱ እውን ኣብ ጥቕኦም ኮፍ ኢላ ሼሪ ንሪኣ። ሼሪ ብጣዕሚ ተጨኒቓ እምበር ኣብ ሓደጋ ዘላ ኣይትመስልን። ቤን ስለ ዝደንጉየ ብጣዕሚ እያ ፈሪሓን እያ። ኣብዚ ሰዓት እዚ እውን እቲ ሓቂ ይግለጸልና። ሼሪ ዝተጠለፈት ግዳይ ዘይኮነት ሓፍቱ ንሳይመን እያ። እዚ ኩሉ ገበን እውን ናታ ሓሳብ እዩ ነይሩ። ግን በይና ክትገብሮ ስለ ዘይትኽእል ብዙሕ ዓመታት ኣብ እስር ቤት ንዝጸንሐ ሓዋ ነጊራቶ ንቤንን ሓውን ንኽሕግዝዎ ሒዝዎም መጽዩ። ግን ምስ ሓዋ ባንክ ዝዘረፈሉ ናይ መጀመርያ ግዜ እዩ ነይሩ። በቲ ወገን ራስኮቭ ብዛዕባ እታ ኔተን ዝለኣኸሉ ውቃጦ ብደንበ ኣጻርዩ ኣበይ ቦታ ከም ትውቀጥ ይነግሮ እሞ ኔተን ናብቲ ቦታ ይኸይድ። ኣብቲ ቦታ ምስ በጽሐ እታ ውቃጦ ትሰርሕ ጓል እዚ ቦታ ተዓጽዩኒ ጽባሕ ንግሆ ተመለስ ኢላ ንኽኸይድ ትነግሮ። ኔተን ግን ብጣዕሚ ስለ ዝሃለኸ ክኣቲ ትፈቕደሉ እሞ እተን ውቃጦታት ዝውቅጥ ሰብኣይ ይፋለጥ። እቲ ነታ ንቤን ዝሰኣሎ ፎቶ ነቲ ሰብኣይ የርእዮ እሞ፣ "እዚኣ ደኣ ንቤን ዝወቀጥክዎ ውቃጦ እያ፣ ብደንቢ ገይረ እየ ዝፈልጦ" ኢሉ ንኔተን ይነግሮ። ኔተን እውን ሕስይ ኣቢሉ፣ "ቤን ዝፈትዮ ዓርከይ እዩ፣ ሕጂ እውን ጠፊእኒ፣ ክእልሾ ደልየ፣ ብዛዕባኡ ንገረኒ" ኢሉ ኣበይ ከም ዝነብርን ምሉእ ሽሙን ንኽነግሮ ይገብር። እቲ ውቃጦ ዝውቅጥ ሰብኣይ ግን ኔተን ናብኡ ዝመጸ ሓበሬታ ክእክብ ደልዩ እምበር ናይ ቤን ዓርኪ ከም ዘይኮነ ብደንቢ ገይሩ ይርድኦ። ሃንደበት ንኔተን ምስ ኣጥቅዖ እውን ኣብ መንጎኦም ሓያል ባእሲ ይጅምር። ክልቲኦምን ብጣዕሚ ይጉድኡ። ግን ኔተን ምንም ቃንዛ ስለ ዘይስምዖ እቲ ባእሲ ንምቕጻል ድልው እዩ ነይሩ። ሽዑ ነቶም ዝተሰበሩ ቢትሮታት ብኢዱ ይጸቕጦ እሞ ናብ ቆርበቱ ምስ ተቐርቀሩ ነቲ ውቃጦ ዝውቅጥ ሰብኣይ ገጹ ይወቕዖ። እቲ ሰብኣይ ኣብ መሬት ምስ ወደቐ ብዛዕባ ቤን ተወሳኺ ሓበሬታ ንኽነግሮ እናሳቐዮ ይጸንሕ። እቲ ሰብኣይ እውን ቤን ምሉእ ሽሙ ቤን ክላርክ ከም ዝበሃልን ወታደር ምዃኑን ይነግሮ። እዚ ሓበሬታ ምስ ረኸበ ነቲ ሰብኣይ ምሒርዎ ካብቲ ቦታ ይወጽእ። እቲ ምስሊ ይቕየር እሞ ሓው ንቤን ዝኾነ ኣንድሬይ ንነዊሕ ሰዓታት ከይመጸ ስለ ዝደንጎየ ብጣዕሚ ተጨኒቑ ንሪኦ። ኣሎ ድዩ የለን ኣብ ገዛ ከም ዝሪኦ ንሳይመን ነጊርዎ እውን ካብቲ ቦታ ይወጽእ። ሳይመን እዚ እንተጌርካ ኩላና ኣብ ሓደጋ ክንኣቲ ኢና ኢሉ ንኣንድሬይ ከረድኦ ይሙክር። ኣንድሬይ ግን እንከይሰምዖ ሓወይ ቤን ገዛ መጺኡ ዶ ኣይመጸን ርእየዮ ጥራሕ እየ ክምለስ ኢሉ ሓዲግዎ ይኸይድ። በቲ ወገን ኔተን ናብ ናይ ቤን ገዛ ይኣቲ። ኣብ ውሽጢ ግን ዝጸንሖ ዋላ ሓደ ሰብ ኣይነበረን። ንኽፍትሽ እናተንቀሳቐሰ እንከሎ ኣብቲ ገዛ ብዝተገደፉ ብዙሓት መፈንጠራት ይውቃዕ። ግን ከምቲ ልሙድ ምንም ቃንዛ ስለ ዘይስምዖ እንከይተገደሰ ምፍታሹ ይቕጽል። ሕልሒሉ እውን ኣብ ሓደ ተስሓቢ ክላርክ እና ቤን ጋራጅ ዝብል ክዳን ይረክብ እሞ ኣብቲ ጋራጅ ተሓቢኦም እዮም ዝህልዉ ኢሉ ይጠራጠር። እዚ ሓበሬታ ብምርካቡ ተሓጒሱ ክወጽእ ካብቲ ገዛ እንትብል ግን ብዘይርእዮ መፈንጠር ተታሒዙ ኣብቲ ገዛ ይንጥልጠል። ኔተን እንታይ ከም ዝገብር ስለ ዘይፈለጠ ንዓርኩ ይድውለሉ እሞ እቲ ዓርኩ እውን ኣብ 10 ደቂቃ ከም ዝመጾ ይነግሮ። ግን ዓርኩ ንኔተን ከይመጸ ኣንድሩ ቀዲምዎ ይመጽእ እሞ ኔተን ተንጠልጢሉ ክርኢ እንከሎ ብጣዕሚ ይግረም። ኔተን መን ምዃኑን ኣብ ገዝኡ እንታይ ክገብር ከም ዝኣተየን ምንም ኣይፈልጥን። ኣብታ ሰዓት ንሳ ግን ሳይመን ንኣንድሬ ይድውለሉ እሞ ዝኾነ ሰብ ቀቲልዎ ቤን ሞይቱ ከም ዝተረኸበ ይነግሮ። ኣንድሩ እውን ኣብታ ሰዓት ቀታሊ ሓዉ ኔተን ከም ዝኾነ ይጠራጠር። ብጣዕሚ ተናዲዱ እውን ንኔተን ቀስ እናበለ የሳቕዮ። ኔተን ቃንዛ ስለ ዘይስምዖ ምንም ኣይተቸገረን። ግን ንኣንድሬ ከሐጉስ ኢሉ ከም ዘሐሞ የምስል። ኣንድሬ ንኔተን ክቐትሎ እናተዳለየ እንከሎ ግን እቲ ዓርኩ ይመጽእ እሞ ርእሱ ወቒዑ እውን የስሕቶ። ከምዚ ገይሩ እውን ንኔተን ህይወቱ የድሕነሉ። ኔተን ንዓርኩ ብኣካል ክሪኦ እንከሎ ብጣዕሚ ይግረም። ምኽንያቱ ነዊሕን ብጣዕሚ ጠንካራን ወዲ ምዃኑ እዩ ነጊርዎ ነይሩ። እቲ ሓቂ ግን ናቱ ተጸራሪ ኮይኑ ጸኒሕዎ። ኔተንን ዓርኩን ካብቲ ገዛ ክወጹ እናተዳለዩ እንከለዉ ግን ኣንድሬ ይነቅሕ እሞ ደጊሙ የጥቅዖም። እናተባኣሱ ጸኒሖም ዓርኩ ምስ ሓገዞ ኔተን ንኣንድሬ ይቐትሎ። ኣብ ተመሳሳሊ ሰዓት ፖላዊስ ናብቲ ገዛ ይመጽእ እሞ ንኔተን ኢዱ ንኽህብ ይነግርዎ። ኔተን ግን ሕጂ ንፖላዊስ ኢዱ ሂቡ ክእሰር ኣይኽእልን። ምኽንያቱ ሼሪ ኣበይ ከም ዘላ ይፈልጥ እዩ፣ ከድሕና ዝኽእል እውን ንሱ ጥራሕ እዩ። ንዓርኩ እውን ንኽሕግዞ ይነግሮ እሞ እቲ ዓርኩ ሄልመንቱ ገይሩ ኣብ ሞተር ተሰቒሉ ካብቲ ገዛ የምልጥ። እቶም ፖላዊስ እውን ኔተን መሲልዎም ደድሕሪኡ ይኸዱ። እቶም ፖላዊስ ንዓርኪ ኔተን ክሕዝዎ እንከለዉ ንሱ ከም ዘይኮነ ይፈልጡ እሞ ብጣዕሚ ይናደዱ። በቲ ወገን ኔተን ካብቲ ገዛ ወጺኡ ንሼሪ ከድሕን ናብቲ ጋራጅ ይኸይድ። ኣብ ውሽጢ እውን ሼሪ ኩሉ ዝገበረቶ ነገር ጌጋ ምንባሩን ዘረፋ ክትሓስብ ከም ዘይነበራን ተረዲእዋ ምስ ሓዋ እናተጨቓጨቐት ንሪኣ። ሳይመን ግን ብጣዕሚ ተናዲዱ ስለ ዝነበረ ንሼሪ መሳርሒ ይጥቁመላ። ኣብታ ሰዓት ንሳ ግን ናብቲ ውሽጢ ሽጉጥ ሒዙ ኔተን ይመጽእ እሞ መሳርሒኡ ንኽድርቢ ይነግሮ። ሳይመን እውን ፍቓደኛ ኮይኑ እታ ሽጉጥ ይድርቢ እሞ እቲ ሓቂ ንኔተን ይነግሮ። ንሱ እውን ሼሪ ሓፍቱ ምዃናን እቲ ዘረፋ ንሳ ከም ዝሓሰበቶን ሼሪ ንዓኻ ዝቐረበትካ ነቲ ስርቂ ክትጥቀመልካ ስለ ዝደለየት እያ እምበር ፈትያትካ ኣይኮነትን ኢሉ እንትነግሮ ኔተን ብጣዕሚ ይድንግጽ። ህይወተይ ሓደጋ ኣትየ እዚ ኩሉ ዝገበርኩ ንዚኣ ኢለ እየ ኢሉ እውን ንነብሱ ይሓትት። ኔተን ሼሪ ከም ዝጠለመቶ ተረዲእዎ ፈዚዙ እንከሎ ሳይመን ከይዱ የጥቅዖ። መሳርሒኡ መንጢሉ እውን ኣብ ትሕቲ መኪና ቀርቂሩ ንኽመውት ገዲፍዎ ይኸይድ። ቀጺሉ እውን ሳይመን እቲ ቅርሺ ኩሉ በይኑ ንኽወስድ ንሓፍቱ ጠሊምዋ ክቐትላ እናተዳለየ እንከሎ እቶም ፖላዊስ ይመጹ። ተኩሶም ንሳይመን ክወቕዕዎ እንከለዉ እውን ንኔተንን ሼርን ብሓደ የድሕንዎም። ለካ ዓርኩ ንኔተን ነቶም ፖላዊስ ኩሉ ነገር እዩ ነጊርዎም። ንኽሕግዝዎ እውን ኣብ ሰዓታ ናብቲ ጋራጅ መጺኦም። ኔተን ብጣዕሚ ተጎዲኡ ስለ ዝነበረ ኣብ ስትሬቸር ተሰቒሉ ንሆስፒታል ይውሰድ። ሼሪ ግን ገበነኛ ስለ ዝነበረት ፖሊስ ጣብያ ክትውሰድ ትእሰር። ሃንደበት ግን ሳይመን ይትስእ እሞ ነቶም ፖላዊስ ቀቲሉ ነቲ ዝተሰረቐ ቅርሺ ሒዙ ናብ መኪና ተሰቒሉ የምልጥ። እታ ፖሊስ ዘይሞተት ስለ ዝጸንሐት ግን ሼሪ ሒዛታ ናብ መኪና ትስቀል እሞ ንሆስፒታል ክትወስዳ ትውስን። ኣብ መንገዲ ግን ናይ ሳይመን መኪና ትግምጠል እሞ ኔተን እውን ኣብ ውሽጢ ከም ዝነበረ ይፈልጥ። ሳይመን እውን በቲ ኩነታት ብጣዕሚ ተናዲዱ ንኔተን ክቐትሎ እናቐጥቀጦ ይጸንሕ። እታ ፖሊስ ግን ደሓን ትኸውን ስለ ዝነበረት ንሼሪ ንኔተን ክትሕግዝ ትልእኻ። ግን ንኔተን ክንድኡ ዝኣክል ክጠቕሞ ኣይከኣለን። ምኽንያቱ ሼሪ ንሓዋ ክትቀትል ጭካነ ኣይረኸበትን። ኔተን ዋላ ብጣዕሚ ተጎዲኡ ይጽናሕ ዝነበሮ ዓቕሚ ኣኪቡ ብታ ዝተሰበረት ኢዱ ዓጽሚ ንሳይመን ኣብ ከብዱ ይወግኦ። ሽዑ ኔተን ዋላ ቃንዛ ይሰማዓዮ ብዙሕ ደም ፈሲስዎ ስለ ዝነበረ ውንኡ ስሒቱ ናብ መሬት ይወድቕ። ኔተን ደጊሙ ካብ ድቃሱ ክነቅሕ እንከሎ ኣብ ሆስፒታል ደቂሱ እቲ ዝፈትዮ ዓርኩ ብጎኑ ከም ዘሎ ይርኢ። እታ ተወቂዓ ዝነበረት ፖሊስ እውን ናይ ፖሊስ ህይወት ስለ ዘድሓንካ ኩሉ ገበንካ ተሰሪዝልካ፣ ነፃ ኮይንካ እውን ተሰዲድካ ኣለኻ ኢላ ትነግሮ። ድሕሪ ዝተወሰኑ መዓልታት እውን ኔተን ካብ ሆስፒታል ወፂኡ ንሼሪ ክሪኣ ናብ እስር ቤት ይኸይድ። ምኽንያቱ ሼሪ ኣብቲ ገበን ኢድ ስለ ዝነበራ ዝተወሰኑ ኣዋርሕ ንኽትእሰር ተፈሪድዋ እዩ። ብሓደ ኮፍ ኢሎም ምግቢ እናበልዑን እናተጫወቱን ክንሪኦም እንከለና እውን ኔተን ንሼሪ ተስፋ ከም ዘይቆረጸላ እናረኣና ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻነልና ሓደሽቲ ኮይንኩም ሳብስክራይብ፣ ነዚ ቪድዮ ላይክ ኢልኩም ሓሳብ ርእይቶኹም ኣብ ኮመንት ግደፉለይ። ደጊምና ክሳብ ንራኸብ ሰናይ ጻንሒት።